ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና እምበኣር፣ ሎሚ ሰነ ዕለት 23 2018 ዓመተ ምህረት ፈረንጂ ሰዓት 1 ቀትሪ እንሆ መደብና በቶም ዕላውያን ቋንቋታትና ትግርኛን ዓረብን ዝፍኖ ናይ 1 ሰዓትን ርብዕን እንሆ ንጅምር። ክቡራን ተኸታተልቲ መደብና እምበኣር፣ ሎሚ ቀዳም ዕለት 23 ሰነ 2018 እቲ ልሙድ ቀዳም ቀዳም ንሰዶ ንዓኹም ንግዱሳት ተኸታተልቲ መደብና ህልው ኩነታት ሃገርናን ህዝብናን ዓለምናን ዝተመርጹ ዜማታትን ከምኡ እውን ኣገደስቲ መሃርቲ ኣርእስታት እናለቐምና ነቕርቦ መደብና እንሆ ንጅምር። ብምቕጻል ምስ ናይ ሎ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ከምኡ ኸዓ ክልተ ኣገደስቲ ርእስቲ ማለት፣ ምስ ህልው ኩነታት ሃገርናን ህዝብናን ከባቢናን ዝዛመድ ኣብ መንጎ ተቃወምቲ ውድባትን ከምኡ እውን መራሕቲ ደንበ ተቃውሞ ናህናስ ኮይኑ ንዓለም ገረሞ ትብል ኣርእስቲ ከነንብብ ኢና። ቀጺልና ኸዓ ነዚ ኣብ መንጎ ኤርትራን ኢትዮጵያን ዘሎ ዝርርብ ናይ ሕጂ ስቓይ ክልቲኡ ህዝብታት ንምቅላል ድኾን ይኸውን ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ከነንብበልኩም ኢና። ብምቕጻል ክቡራን ተኸታተልቲ መደብናን ዘለኩም ርእይቶ ሓበሬታ ከምኡ እውን ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁፅሪ ስልኪ 031 26 10 90 ኮይኑ ካብ ወጻኢ ምስ ዝኾን ከዓ 0046 31 26 10 90 ኢልኩም ክትድውሉልና መርሓባ ንብለኩም። ናይ ኩሉ መደባትና ወይ ከማን ክትሰዱልና ምስ በሉ ከዓ ድምፂ ሓርነት ጊሜይል ዝኾነ ይኹን ናትኩም መልእኽቲ መርሓባ ንብሎ። ስለዚ ኩሉ መደብና ምስ ወደእኻ ኣብ ዩቱብ ቀሪጽና ክነቕርቦ ክንፍትን ኢና። ስለዚ ሰናይ ምክትታል ግበረልና። ናይ ሎም መዓልቲ ዘቕርበልኩም ሙሉእ መደብና ብቋንቋ ትግርኛ ክኸውን እዩ። ፀሃይ ቀለታየ ሰናይ ምክትታል። ኣርእስተ ዜና ዕለት 23 ሰነ 2016 ዓመተ ምህረት ፈረንጂ። ህዝበይ፣ ተወፍየ ዝኸፈልኩ ህይወተይ። ንዓ፣ ንዓ፣ ኣሰረይ ሰዓብ፣ ኣይትጥለም መስዓይ። መርድእ። ብሰሉስ ዕለት 19 ሰነ 2018 ልክዕ ሰዓት 7 ድሕሪ ቀትሪ ናይ ምሸት፣ ገዲም ተጋዳላይ ገዛኢ ኪዳነ፣ ኣባል ፈጻሚ ኣካል ግንባር ሃገራዊ ድሕነት፣ ድሕሪ ናይ ነዊሕ ሕማም ኣብ ከተማ ያትወሪ ሃገረ ሽወደን ዓሪፉ። ሓው ስዉእ ገዛኢ ኪዳነ ኣብ ሓደ ግዜ ኣባል ናይ ሬድዮና ፈነዋ ድምፂ ሓርነት ስለ ዝነበረ፣ ዝሰማዓና ጥልቂ ሓዘን እናገለጽና፣ ናይ ሓዘን ተኻፈልቲ ምዃንና ንገልጽ። ተጋዳላይ ገዛኢ ኣምላኽ ኣብ ሰቲ ለምለም ገነቱ ክቕበሎ፣ ንስድራ ቤቱን ብጾቱን ከኣ ጽንዓት ይሃብ፣ ጠሊ ከኣ ይግደፈሎም ንብል ምምሕዳር ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ቀጻሊ ኣርእስተ ዜና ናይ ዕለት 23 ሰነ 2018። ኣብ ዓለምና ከም ንፈልጦ በቲ ትሓዝን በቲ ትሕጐስ እንድዩ ሰናይ ምንዮት ቃል ኪዳን ዝኣሰረ መንእሰይ ሙሳ መሓመድ እድሪስ ናሽሕ። ኤርትራ። መላኺ ስርዓት ህግደፍ ብምኽንያት መዓልቲ ሰማእታት ኤርትራ 20 ሰነ ኣብ ዘስምዖ ቃል ናብ ኣዲስ ኣበባ ልኡኽ ክሰድድ ከም ምዃኑ ሓቢሩ። እንደገና ኤርትራ ኣብ ውሽጢ ሓደ ወርሒ ጥራሕ 2000 ኤርትራውያን ስደተኛታት ናብ ጎረቤት ሃገር ኢትዮጵያ ከም ዝኣተዉ፣ እቶም ዝበዝሑ ኸኣ ጠቕሊሎም ስድራ ቤቶም ካብ ሃገሮም ከም ዝገደፉ ተገሊጹ። እንደገና ኤርትራ። መራሕቲ ሃይማኖት ኤርትራ ሕጂ እውን ተገፊፎም ናብ ወተሃደራዊ ታዕሊም ይወርዱን ብትካል ጸጥታ ናይ ህግደፍ ይእሰሩ ምህላዎም ተሓቢሩ። ማሕበረሰብ ዓለም መራሕቲ ኤርትራን ኢትዮጵያን ንሰላም ዘርእይዎ ዘሎ ምቅርራብ የመጉስ ኣሎ። ኣዲስ ኣበባ ኢትዮጵያ። ሎሚ መዓልቲ ሰላማዊ ሰልፊ ንደገፍ ቀዳማይ ሚኒስትር ኢትዮጵያ ዝተገብረ ናይ ቦምብ ምትኳስ ተቢሉ ሰለስተ ሰብ ክሞቱ ከለዉ 115 ከም ዝቖሰሉ ምንጭታት ሓቢሮም። እንደገና ኢትዮጵያ። መንግስቲ ኢትዮጵያ 40 ሰብ ንሞት ዝተፈርዱ ነጻ ከም ዝለቐቐት፣ 300 ሰባት ከኣ ኣብዚ ሳልስቲ እዚ ምሕረት ከም ዝሃበቶም ማዕከናት ዜና ካብቲ ሃገር ሓቢሮም። እንደገና ኢትዮጵያ። ፕሬሲደንት ደቡብ ሱዳን ቫከር ሚያርዲት ምስ ተቃዋሚኡ ዝኾነ ፈኪ ማሸር ብዕለት 20 ሰነ ኣብ ኣዲስ ኣበባ ንሰላም ዕርቂ የካይዱ ኣለዉ። ናይ መወዳእታ ዜና፣ እቲ ሓያል ሃገር እየ ትብል ዲሞክራሲያዊት እየ ትብል መንግስቲ ኣሜሪካ ካብ ባይቶ ሰብኣዊ መሰላት ከም ዝሰሓበት ኣፍሊጣ ዝበሉ ክኾኑ እዮም። ከምኡ ኸዓ ኣገዳስቲ ሓበሬታ ኣለና ድሕሪኡ። ዜና ብዝርዝር። ሰናይ ምንዮት። ትማሊ ዕለት 22 ሰነ 2018 መንእሰይ ሙሳ መሓመድ እድሪስ ናሽሕ ምስ ወይዘሪት ናጅዋ ዓቕዲ ወይ ከዓ ቃል ኪዳን ዝኣሰሩ ዕለት ስለ ዝኾነ ርሑስ ጋማ፣ ርሑስ ጋማ፣ ርሑስ ጋማ ይግበረልኩም ብምባል ከም ኣባል ኣካያዲት ሽማግለ ኤርትራዊ ምሕዝነት ማሕበር ኤርትራ ኣብ ልብና ኸዓ ሰናይ ምንዮትና ምግላጽ ፈረይትን ጸገይትን ይግበርኩም ብምባል ሰላምን ፍቕርን ብልጽግናን ዝሓዘለ ሓባራዊ ህይወት ከዓ ክተካይዱ ንምነ ብምባል ልባዊ ምንዮትና ንገልጽ። ሽማግለ ሽወደናዊ ኤርትራዊ ባህላዊ ማሕበር ኤርትራ ኣብ ልብና ከተማ የትቦሪ። ኤርትራ። ፕሬሲደንት መላኺ ስርዓት ኣስመራ ብምኽንያት 20 ሰነ መዓልቲ ሰማእታት ብዘስምዖ ቃል ናብ ኣዲስ ኣበባ ልሙኽ ምስዳድ ተዳሊና ኣለና ክብል ገሊጹ። እቲ ፕሬሲደንት ነዚ ዝገለጸ ብወገን እቲ ናይ ምስግጋር መድረኽ ኣብ ኣሎ ዝብሎ ናይ ለውጢ መንግስቲ ኢትዮጵያ ኣወንታዊ ምልክታታት ስለ ዘርኣዩ ኣብ ሃናጺ ጽምዶ ንሰላም ንምፍታሕ ምዃኑ ጠቒሱ። ኣቐዲሙ ቅድሚኡ ግን ናይ ኣብ ጃፓን ዝርከብ ኣምባሳደር ናቱ ብትዊተር ገይሩ ነቲ ጉዳይ፣ ኤርትራ ልኡኽ ክሰድድ ከም ምዃና ከም ዝሓበረ ይፍለጥ። ኢትዮጵያ ንስምምዕ ሰላም ኣልጀርስ ውሳኔ ኮሚሽን ዶብ ብምሉእ ብምሉኡ ክትቅበል ከም ትትግብርን ድሕሪ ምግላጻ ብወገን መንግስቲ ኤርትራ ዝኾነ መግለጺ ከይተዋህበ ጸኒሑ ንመጀመርታ ኣብ መዓልቲ ስውኣት እዚ ምንቀኛ ዝኾነ መላኺ፣ ውልቀ መላኺ ስርዓት ከኣ ኣብ ክንዲ ብዛዕባ ስውኣቱን ብዛዕባ ዘለዉ እሱራቱን ብዛዕባ ዘሎ ሽግር ህዝቡን ኣብ መዓልቲ ስውኣት ነቶም ወለዲ ዝድበሱ፣ እቶም ደቂ ስውኣት ከኣ ገለ ኣሰር ዝረኽብሉ፣ እቲ ምስጢራዊ ዝኾነ ግናይ ጌና ዘይተረጋገጸ ልኡኽ ንኣዲስ ኣበባ ንሰድድ ኣለና ብምባሉ ብዙሕ ኤርትራዊ ከም ዝበሃየን ከም ዝጓሃየን ይፍለጥ። እንታይ ይኸውን እቲ ኸኣ ጥጁእ ዝኾነ ምስጢር ከም ዘለዎ ኸኣ ዜናታት ሕጂ የቃልሓ ኣለዋ። ኤርትራ ኣብ ውሽጢ ሓደ ወርሒ ጥራሕ 2,000 ኤርትራውያን ስደተኛታት ናብ ጎረቤት ሃገር ኢትዮጵያ ከም ዝኣተዉ ተፈሊጡ። ኣብ ነፍሲ ወከፍ ክልተ ወርሒ 2,000 ኤርትራውያን ስደተኛታት ናብ ጎረቤት ሃገር ኢትዮጵያ ከም ዝኣትዉ ዘለዉን ካብዚኣቶም ከኣ መብዛሕትኦም ጠቕሊሎም ንብረቶምን ጥሪቶምን ማሎም ሒዞም ከም ዝኣትዉ ዘለዉ ላዕለዋይ ተጸዋዒ ጉዳይ ስደተኛ ውድብ ሕቡራት ሃገራት UNHCR ኣብ ኣዲስ ኣበባ ዝርከብ ቤት ጽሕፈቱ ዝሃቦ መግለጺ እዩ። ዓመት 2018 ኣብ ዝኣቱ ክሳብ ዝሓለፈ ወርሒ ጉንበት ዘሎ ጥራሕ ካብ ዝተፈላለያ ሃገራት ብድምር 29,211 ስደተኛታት ናብ ኢትዮጵያ ከም ዝኣተዉ፣ ካብዚኣቶም ዝበዝሑ ዜጋታት ደቡብ ሱዳን ካልኣይ ደረጃ ዝስርዑ ክኾኑ ከለዉ፣ ቀዳማይ ግን ኤርትራውያን ምዃኖም ብወግዒ ምሕባሩ ጸብጺበን። ኣብ ኢትዮጵያ ኣብ ክልል ትግራይ ጥራሕ ኣርባዕተ መደበራት ናይ ስደተኛታት፣ ኣብ ክልል ዓፋር ከኣ ክልተ መደበር ናይ ስደተኛታት ኤርትራውያን ዝተዓቕብሉ መዓስከር ከም ዘሎ ከኣ ይፍለጥ። መራሕቲ ሃይማኖት ኤርትራ ሕጂ እውን ተገፊፎም ናብ ወተሃደራዊ ተዓሊም ይወርዱ ከም ዘለዉ፣ ብትካላት ጸጥታ ናይ ህግደፍ ከኣ ይእሰሩ ከም ዘለዉ ተፈሊጡ። ዝሓለፈ ግዳማውያን ገዛእቲ ስርዓታት ኣብ ኤርትራ ዝነበሩ ዘይፈጸምዎ፣ ኣብ ካልእ ዓለም ድማ ተገይሩ ዘይፈልጥ፣ መራሕቲ ሃይማኖትን ቅዱሳን መጽሓፍትኹም ደርቢኹም፣ ሃይማኖታዊ መምርሒኹም እምንቶኹምን ወጻኢ ዝኾነ፣ ተገዲዶም ናብ ወተሃደራዊ ዓለም ክወርዱ ዝርዕ ኣብ መስርዕ ሰራዊት ተወዲቦም ከኣ ነቲ ጸረ ህዝቢ ዝኾነ መንግስታዊ ጉጅለ ከገልግሉ ይግበር ከም ዘሎን ኣብ መርበብ ሓበሬታ ኤርትራውያን ዝተረኽበ ዜና ይሕብር። ብመሰረት እዚ ሓበሬታ እዚ፣ ኣብ ከባቢ ማይምነ ኣውራጃ ሰራየ ኣብ ዝርከቡ ገዳማት ደብረ ድሁንሃንን እንዳ ኣቡነ ዮናስን ብ9 ሸነ 2018 ሓሙሽተ መነኮሳት ናብ ገራግር ተወሲዶም ከም ዘለዉ፣ ካብኣቶም ዝተኣስሩ ኸኣ ኣባ ገብረ መድህን፣ ኣባ ገብረ ዮናስ፣ ኣባ ሳሙኤል፣ ኣባ ኤልያስ ዝተባህሉ ከም ዝርከብዎም ብምጥቃስ ተሓቢሩ። ኣብ ድባርዋን ከባቢኣን ድማ ኣብ ዝሓለፈ ሰሙን መሰልኩም ክብረትኩምን እንተ ደኣ ትደልዩ ኾንኩም ናይ ግድነት ታዕሊም ክትወርዱ ኣለኹም ብዝብል መምርሒ ገፊፉ ኣውሪዱ ከም ዘሎ ኸኣ ይፍለጥ። በዚ ጸረ ሃይማኖታዊ ንጥፈታት ዝኾነ ፋሽስታዊ ተግባር እንተን ገዳማትን ኣብያተ ቤተ ክርስቲያን ኣገልግልቲ ስኢነን ኣብ ሽግር ወዲቐን ከም ዘለዋ ኸኣ ህዝቢ ብብዙሕ የማርር ኣሎ። ማሕበረሰብ ዓለምን መራሕቲ ኤርትራን ኢትዮጵያን ንሰላም ዘርእይዎ ዘሎ ምቅርራባት የመጉሱ ኣለዉ። በዚ መሰረት እዚ ክፍሊ ጉዳይ ወጻኢ ኣሜሪካ ኣብ ዘውፅኦ መግለጺ፣ ቀዳማይ ሚኒስተር ኣብይ ኣሕመድ ፕሬዚደንት ህግደፍን ንሰላም ዝወስድዎ ዘለዉ ተባዕ ተበግሶ ድሕሪ ምምጓስ፣ ሰላም እተን ክልተ ሃገራት ንጸጥታ ርግኣትን ኣብቲ ዞባ ቀርኒ ኣፍሪቃ ኣገዳሲ ምዃኑ ኸኣ ኣስሚሩሉ። እቲ ክፍሊ መራሕቲ ኢትዮጵያን ኤርትራን ወሲዶሞ ዘለዉ ተበግሶ ዘመጉሶ ዘሎ ሚኒስተር ወጻኢ ጉዳይ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ህግደፍ ኣቶ የማነ ገብረኣብን ዝርከቦ ወኪል መንግስቲ ኤርትራ ኣብ ኣሜሪካ ምስጢራዊ ምብጻሕ ኣብ ዘካይድ ዘሎ ወቕቲ እዩ። ኣብ ክፍሊ ወጻኢ ጉዳይ ሓላፊ ክፍሊ ኣፍሪቃ ኣምባሳደር ዶናልድ ያማማቶ ኣቐዲሙ ኣብ ኤርትራን ኢትዮጵያን ዘካየዶ ምብጻሕ ብዛዕባ እቲ ን17 ዓመት መዕለብ ዘይተረኸቦ ምስሓብ ክልቲኡ ጎረባብቲ ሃገራት ኣመልኪቱ ምስ መራሕተን ከም ዝተዘራረበ ኸኣ እንሆ ይግለጽ። ኣሜሪካ ሓንቲ ካብተን ኣውሓስቲ ስምምዕ ሰላም ኣልጀርስ ምንባራ ኸኣ ኩሉና ንፈልጦ እዩ። ሕብረት ኣፍሪቃ እውን ብወገኑ ነቲ ዘውፅኦ ተመሳሳሊ መግለጺ ደገፍ ንክልቲኦም መራሕቲ ድሕሪ ምምጓስ ኣብ 2020 ኣብ ዘሎ ግዜ ግርጭት ቀርኒ ኣፍሪቃ ብምውጋድ ካብ 2013 ዝተወሰነ ንድፊ ሓደ ስጉምቲ ንቕድሚት ክደፍእ ከም ምዃኑ ኸኣ ናቶም ምንዮት ገሊጾም። ሕቡራት ሃገራት ብመገዲ ኣፈኙ ኣቢሉ ኸዓ ኣብ ዝሃቦ ቃል እውን ነተን ክልቲአን ሃገራት ዝወሰዶ ተበግሶ ሰላም ዝምድና እዘን ጎረባብቲ ሃገራት ኣብ ንቡር ምምላስ ዝሕግዝ ኣወንታዊ ስጉምቲ ከም ምዃኑ ክገልጾ ኣሎ። ኢትዮጵያ ኣብ ከተማ ኣዲስ ኣበባ ሎሚ ቀዳም 23 ሰነ ዝተኻየደ ሰላማዊ ሰልፊ ንደገፍ ዶክተር ኣብይ ኣሕመድ ዝድግፍ ሰላማዊ ሰልፊ ናይ ቦምብ መጥቃዕቲ ተፈጺሙ። ኣብቲ መጥቃዕቲ ሓያሎ ሰባት ክቆስሉ ከለዉ ቁጽሮም ዘይተፈልጠ ሰባት እውን ቆሲሎም ከም ዘለዉ ተረጋጊጹ። ናይ መጥቃዕቲ ሓላፍነት ዝወሰደ እኳ ኣይሃሉ እምበር ዕላማ ናይቲ መጥቃዕቲ ንሚኒስትር ኢትዮጵያ ንምቕንጻል ዝዓለመ ክብሉ ሓያሎ ወገናት ካብቲ ሃገር ገሊጾም። እንተኾነ ቀዳማይ ሚኒስተር ብዘይ ዝኾነ ጉድኣት ናብ ውሑስ ቦትኡ ከም ተወስደ ኸዓ ተፈሊጡ። ንሱ ኣብ ዝሓለፈ መልእኽቲ ነቲ መጥቃዕቲ ዘድሃቡ ሓድነት ኢትዮጵያ ዘይደልዩ ወገናት ክብል ድሕሪ ምግላጽ ኣብዚ ፍጻሜ እዚ ንዝሞቱ እንተጎድኡን ወገናት ከኣ ኣብ ቴሌቭዥን ናይቲ ሃገር ቀሪቡ ንዕኦም ጽንዓትን ነቲ ዝተገብረ ኸዓ እቲ መስዋእትኹም ከኣ እንደገና ነቲ ኢትዮጵያ ሓንጺጻቶ ዘላ ናይ ሰላም ዕላማ ከም ንዕውት እዩ ይብል። ቀጺሉ ዝመጸ ገለ ማዕከናት ከም ዝሓበርኦ ኸዓ 15 ሰባት ብኸቢድ ከም ዝቆሰሉን 57 ኣብ ሆስፒታል ተዓቒቦም ከም ዘለዉ ጠቕላላ 115 ከም ዝቆሰሉ ኣብ ኣዲስ ኣበባ ዝርከብ ዜና ገሊጹ። ንግዚኡ ኤርትራ ኸዓ ነዚ ሎሚ ዝተፈጸመ መጥቃዕቲ ቦምብ ብናታ ኣምባሳደር ህግደፍ ኣብ ጃፓን እስጢፋኖስ ኣፈወርቂ ብትሪ ከም ዝኾነኖ ኸዓ ድሮ ተፈሊጡ። ኢትዮጵያ መንግስቲ ኢትዮጵያ ብሞት ዝፈረቶም 40 እሱራት ዝርከብዎም ልዕሊ 300 ሰባት ኣብዚ ሳልስቲ እዚ ምሕረት ከም ዝገበረት ተፈሊጡ። እቲ መንግስቲ ነዞም ብቕትለት ዝርከቦ ዝተፈላለዩ ከበድቲ ገበናት ዝፈጸሙ እሱራት ዝፈትሕ ዘሎ መቐጸልታ ናብቲ ናብ ኢትዮጵያ ዕርቅን ሰላም መስርሕ ምስልሳል ዝኣወጀ ናይ ፖለቲካ ካልእ ገበናት እሱራት ምሕረት ናይ ምፍታሕ ውሳኔ እዩ። ኣብ ተመሳሳሊ ዜና መንግስቲ ጅቡቲ ኣብ ሃገር ዝተፈላለየ ገበናት ተኣሲሮም ዝጸንሑ 45 ዜጋታት ኢትዮጵያ ብምሕረት ከም ዝፈትሐቶም ከኣ ተፈሊጡ። ሚኒስተር ወጻኢ ጉዳይ እቲ ሃገር ዘውፅኦ መግለጺ እቶም ብመንግስቲ ጅቡቲ ምሕረት ክፍትሑ ዝተወሰነሎም ዘሎ ኢትዮጵያ ብዝተፈላለየ ገበናት ብምፍጻም ኣብ 1 ዓመት ክሳብ 10 ዓመት ክእሰሩ ተፈሪዶም ነይሮም። መንግስቲ ጅቡቲ ከም መርኣያ ናይቲ ምስ መንግስቲ ኢትዮጵያ ዘሎ ጽቡቕ ድልየት ዝምድና ምኽንያት ዒድ ኣልፈጠር ነዞም ኣብ ማእሰርቲ ዝጸንሑ ኢትዮጵያውያን ምሕረት ክፈትሕ ኣሎ። ኣቐዲሙ እውን ናብ ሃገራት ኣዕራብ ንኸይሰግሩ ኣብ ጅቡቲ ተዓጊቶም ዝጸንሑ ልዕሊ 360 ኢትዮጵያውያን ናብ ሃገሮም ከም እተመልሱ ሚኒስተር ወጻኢ ጉዳይ ኢትዮጵያ ሓቢሩ። ኣዲስ ኣበባ ፕሬዚደንት ደቡብ ሱዳን ሳልቫኪር ሚያርዲትን ተቃዋሚኡ ሬኪ ማቻርን ትማሊ ብዕለት 20 ሰነ ኣብ ኣዲስ ኣበባ ፈለማ ርክብ ኣካይዶም። እቶም ንመስርሕ ሰላም ደቡብ ሱዳን ንኽቐንዕ ከም ዝጸንሑ ክዕንቅፍ ዝጸንሑ ዝተገልጹ ክልቲኦም ወገናት ድሕሪ 3 ዓመት ዝኣክል ምርኻብ ናይ ዘተ ክቐርቡ ዘለዉ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ዘቕረበሎም ሓድሽ ተበግሶ እዩ። ኢጋድ ብመሪሕነት ኢትዮጵያ እትካየድ ዝጸንሐት ጻዕርታት መስርሕ ሰላም ደቡብ ሱዳን ኣብ 2015 ስምምዕ ምክታም ተኻኢሉ እኳ እንተነበረ ኣብ ግብሪ ግን ኣይወዓለን። ኣብ መንጎ ፕሬዚደንት ሳልቫ ኪርን ምክትሉ ሬኪ ማቸርን ኣብ 2010 ተፈጥረ ምስሓባት ዝተጓሃረ ዓሌታዊ ግርጭት ደቡብ ሱዳን ዓሰርተታት ኣሽሓት ሰባት ክቕተሉ እንከለዉ ኣስታት 4 ሚልዮን ዜጋታት ሱዳን ከኣ ካብ መናብሮም ከም ዝተዛመሉ ይፍለጥ። ነዚ ግርጭት ንምህዳእ ከኣ ዛጊት ዝተፈተኑ ጻዕርታት ዝኾነ ፍረ ኣይረኸቡን። ግን እዚ ሓድሽ ቀዳማይ ሚኒስትር ኢትዮጵያ በቲ ውሕሉል ዝኾነን ምቕሉል ዝኾነን ኣገባብቱ ሓድሽ ተበግሶ ወሲዱ ነዞም ክልተ መራሕቲ እናሓቆፈ ክኸዱ ዝጸንሑ ተሓቋቒፎም ዝጸንሑ ፕሬዚደንት ቫልከር ተቃዋሚኡ ማቸር ብምቕራቦም ሓድሽ መኽረኽቲ ክኸፍቱ ተስፋ ኣሎ። መራሕቲ ተቃዋሚ ሱዳን ሬኪ ማቸርን ኣብ መኣዲ ዘተ ሰላም ክምለስ ኣብ ልዕሊኡ ጸቕጢ ምግባር ናይ መገሻ እገዳ ተገይሩሉ እኳ ይጽናሕ እምበር ሕጂ ግን በዚ ለባም መራሒ ናይ ኢትዮጵያ ተራኺቦም ኣለዉ። ናይ መወዳእታ ዜናና ኣሜሪካ ካብ ኣባል ሰብኣዊ መሰላት ከም ዝሰሓበት ኣፍሊጣ። ቀዋሚት ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃለይ ብዛዕባ እቲ ውሳኔ ኣመልኪታ ኣብ ዝሃበቶ መግለጺ እቲ ባይቶ ፖለቲካዊ ጸግዒ ዝሓዘን ለግጺ ንሰብኣዊ መሰላትን ምንባሩ ጠቒሳ። ጸሓፊ ወጻኢ ጉዳይ ኣሜሪካ ማይክ ፖምፔዮ ብወገኑ ነቲ ኣባል ባይቶ መሰል ደቂ ሰባት ናይ ዝግህሱ መዕቆቢ ክብል ዝነቐፈዎ ንምግሃስ ሰብኣዊ መሰላት ፍልስጤማውያን ኤርትራውያን ዝርከቦም ስደተኛታት ብቐጻሊ ትወቅስ እስራኤል ነዚ ናይ ኣሜሪካ ውሳኔ ተባዕ ስጉምቲ ክትብል ከኣ ደጊፋቶ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ፣ ላዕለዋይ ኮሚሽነር ናይ ኮሚሽነር ሰብኣዊ መሰላት ዘይድ ቢን ራዕድን ኣሜሪካ ኣብቲ ንመሰል ደቂ ሰባት ክጣበቕ ዝቖመ ኣህጉራዊ ትካል ብምስሓባ ዝተሰምዖም ቅሬታ ገሊጾም። ኣሜሪካ ኣብቲ ኣብ ጂነቭ ዝመደበሩ ባይቶ ሰብኣዊ መሰላት ትስሕብ ዘላ ስድራ ቤቶም ብዘይሕጋዊ መንገዲ ናብ ኣሜሪካ ዝኣተዉ ኣስታት 2,000 ቆልዑ ህጻናት ንበይና ፈልያ ብምእሳራ ኣብ ትንቀፈሉ ዘላ እዋን እዩ። ፕሬዚደንት ትራምፕ ነቲ ንቆልዑት ህጻናት ኣብ ስድራ ቤቶም እናፈለኻ ናብ ምእሳር ሕጊ ትማሊ ክስረዝ እኳ እንተወሰነ ብዘይሕጋዊ መገዲ ናብ ኣሜሪካ ዝኣተዉ ስደተኛታት ዜሮ ተጸዋርነት ከም ዘሎ ኸዓ ደጊሙ ሙሉእ ዓለም ከዓ ክወቕሶ ይርከብ። ኣገዳሲ መግለጺ። ዕለት 9 መስከረም 2018 ኣብ ሃገር ሽወደን ኣገዳሲ ተርእዮ ክረአ እዩ። እዚ ኣገዳሲ ተርእዮ ኸዓ ንሕና መጻኢ ማለት ን4 ዓመት እቲ ልሙድ ምርጫ ናይ ሃገር ሽወደን ሽዑ እዩ ዝውሰድ። ኣሕዋትን ኣሓትን ኩልኹም ኣብ ነፍሲ ወከፍ 4 ዓመት ዝካየድ ምዱብ ምርጫ ሃገር ሽወደን እንሆ ዳርጋ ልዕሊ ትሕቲ 70 መዓልትታት ተሪፍዎ። ስለዚ ዕለት 9 መስከረም 2018 መጻኢ ህይወትና ኣብዛ ሃገር መንን ከመይን ከም ንመሓደር፣ እንታይ ዓይነት ስነ ሓሳብ፣ ኣየናይ ዓይነት ኣገባብ ኢና ንመሓደር ወሳኒ ስለ ዝኾነ፣ እቲ ወሳኒ ኸዓ ንሕና፣ ንሶም፣ ንስኹም ኩልና ህዝቢ ስለ ዝኾንና፣ እዚ ክኸውን ግን እቲ ግቡእ መሰልና ናይ ምድማፅ ክንጥቀመሉ ኣለና። ስለዚ ኣብዚ ሃገር መጽናዕትታት ከም ዘረጋገጾ ብፍላይ ስደተኛ ነዚ ናይ ምድማፅ ሕቶ ሸለል ስለ ዝብሎ ኣብ 2018 ግን ፍልይ ዝበለ ዓመት ስለ ዝኾነ ኩሉ 3 ዓመት ዝገበረ ኣብ ሃገረ ሽወደን ወይ ከዓ ናይ ሃገር ሽወደን ዜግነት ዝወሰደ ሰለስተ ምርጫ ክመርጽ ይኽእል። እቶም 3 ዓመት ዘመን እውን ኣፍታ ትነብሩላ ኮሚን ንዓኹም ዘመሓድረኩም ዝመረጽኩሞ ካብተን ሸሞንተ ሰልፍታት ከተድምፁ ግድን እዩ። ምኽንያቱ መጻኢ ህይወት ናትኩምን ናይ ደቅኹምን ብትምህርቶም፣ ብሕክምና፣ ብእርጋን ወዘተ ሙሉእ ህይወት ተኸታቲሉ ስለ ዝኸይድ ናይ ግድነት እዩ ኩሉ ስደተኛ ብፍላይ ከድምፅ ናይ ግድነት ከም ምዃኑ ይዝከር። ስለዚ ክቡራን ተኸታተልቲ መደብና ናይ ሎም ዜናና ኣብዚ ዛዚምና። ካብ ዝቐጺልና ምስ ነብሲ ሄር የማነ ክገድፈኩም እየ። ነብሲ ሄር የማነ ኸዓ ንስውኣት ዝደረፋ ደርፊ ከስማዓኩም። መደራይ፣ ድርብ ሓሞት ጉድጉድ ዓራዳይ፣ ጎነይ ነይሩ ወዲልዎ ምሳይ፣ ኣቤት በለይ ናበይ ከይዱ ምሳይ። የማይ ቀይሕ ሓወይ ተሸለ፣ ኣብ ዓውደ ኲናት ኮይኑ ዝደበለ። የማይ ቀይሕ ሓወይ ተሸለ፣ ኣብ ዓውደ ኲናት ኮይኑ ዝደበለ። ካርታ ምራሾይ ዝተኻፈለ፣ ቃል ዘለወኒ ከይንፈላለ። ክቡራን ተኸታተልቲ መደብና፣ እምበኣረይ የማነ ባርያ ንኹሎም ስውኣት እቲ ምዑዝን ፍረ ዘለዎ ቃላቱን ገይሩ ከስምዓና ጸኒሑ። ሕጂ እምበኣር ኣብታ ቀዳመይቲ ኣርእስቲ ናይ ከነንብብ ኢና ማለት እዩ። መራሕቲ ደንበ ተቃውሞ ናህናስ ኮይኑ ንዓለም ገረሞ ትብል ጽሕፍቲ ብጸሃየ ቀለታ ዝተጻሕፈት ኣብ ኩሉ መርበብ ሓበሬታ ተዘርጊሓ ዘላ ከነንብበልኩም። ኩልና ከም ዝነበርናዮን እንፈልጦን ዘለናዮን ዳርጋ ምሉእ ህዝቢ ኤርትራ ን30 ዓመት ዘካየዶ ሓያል ተባዕ ተጋድሎ፣ ማለት ብንጹር ነቲ ቃልሲ ጀማሪቱ ተጋድሎ ሓርነት ኤርትራ ጀብሃ፣ ወዳኢቱ ከኣ ህዝባዊ ግንባር ሻዕብያ ኮይኑ፣ ንኣብ ጉዕዞ ዘጋጠሞም ኩሉ ዝተፈላለዩ ጽንኩራት መድረኻት፣ ኣወንታውን ኣሉታውን፣ ኣሽሓት ስንኩላትን ስውኣትን ከፊሉ፣ ብውግእ ንመንግስቲ ገዛኢ ኢትዮጵያ ስዒሩ መሬቱ ነጻ ኣውጺኡ፣ ብ1991 ልዕላዊት ሃገር ኤርትራ ኣረጋጊጹ። ህልው ስርዓት ኣብ ኣስመራ ዘሎን ኣብ ኢትዮጵያ ስልጣን ዝሓዘን ምስጢራዊ ስሩዕ መደባት ናይ ኣትላንታ፣ ናይ ለንደን፣ ሽምግልና ናይ ኮሄን ኣሊሞም ንስምምዕ ገይሮም ረፈረንዱም ክግበር ኣወጁ። ውልቀ መላኺ ስርዓት ህግደፍን መሓዙቱን ከኣ ንወይ ረፈረንዱም ከም ድላዮም ገይሮም 99.2 ካብ ሚእቲ እወ ነጻነት ኣድሚጹ ህዝብና ኢሎም ነጻ ሃገር ኣሎና በሉ። ካብ ተቃወምቲ ኣባላት ሰፋሕ ተጋድሎ ሓርነት ኤርትራ በጀካ ገለ ፍርቂ ናይ ሳግም፣ ገለ ከኣ ናይ ስሙር ግንባር ዘድመጹ እንተዘይኮይኑ፣ 98 ካብ ሚእቲ ኣባላት ተቃወምቲ ውድባት ግና ብመንነት ህዝባዊ ግንባር ኣይነድምጽን ብምባል ነጺጎሞ። እቲ መደብ ረፈረንዱም ብምስጢራዊ ውዲት ዝተሃንደሰ ስለ ዝኾነ፣ መጀመርታ እቲ መሻርኽቱ ንህዝባዊ ግንባር ሓርነት ኤርትራ ዝነበረ ኣብ ኢትዮጵያ ስልጣን ዝሓዘ፣ ቅድሚ ኩሉ ዓለም ናጽነት ኤርትራ ይኣምነሉ እየ በለ። ኤርትራውያን ግና ንመግዛእቲ ጸላኢ ብውግእ ስዒርና መሬት ሓራ ነጻ ኣውጺና ከለና፣ ስለምንታይ ረፈረንዱም ኣድለየ ዝብል ካብ ዝኾነ ይኹን ወገን ማንም ኤርትራዊ ስለምንታይ ዝበለ ኣይተረኽበን። ብሓቂ ብሓቂ ዘገርምን ዘስደምምን እዩ። ሓያሎ ወጻእተኛታት ተኸታተልቲ መሓዙት ሰውራና ዝነበሩ ውልቀ ሰባትን ግና ጸጸኒሖም ይሓትኑ ከም ዝነበሩ ይዝከረኒ። ብወገነይ እውን ዋላ ክርድኣኒ እውን ኣይከኣለን። ድሕሪ 5 ዓመት ከኣ ወዮ ስቱር ውዲታዊ ስምምዕ ተኸሓሒዶም ን2 ዓመት ዝኣክል ደማዊ ውግእ ካብቲ ናይ 30 ዓመት ቃልሲ ዘይተረኽቡ ብዝሒ መስዋእቲ ክልቲኡ ወገን ዳርጋ 100,000 ስውኣት ዝተኸፍሎ ውግእ ኣካይዶም። ኮይኑ ብናይ ሕቡራት መንግስታት ዓለም መንጉጅነት ከኣ ስምምዕ ኩዒትካ ቅበር ኣልጀርስ ተኸተመ። ን16 ዓመት ከኣ ተተፋኒንካ ጠጠው ኣይ ሰላማይ ውግእ ኮይኑ ዝነበረ እንሆ ሓድሽ ሃንደበት ቀዳማይ ሚኒስትር ኢትዮጵያ ዶክተር ኣብይ ንሰላም ቀዳምነት ሂቡ ኣብ መጋቢት 2018 ከኣ ማለት ዕለት 3 ሃንደበት ንውዕል ኣልጀርስ 100 ሚእቲ ክትግብሮ ድልዋት ኢና ዝብል ኣዋጅ ኣስምዐ። ብዘይካዚ ናይቲ ኣከራኸሪ ቦታ ተቐማጦ ህዝቢ ተቃውሞን ደገፍትን ገለ እንተዘይኣርዮም ካብቲ ግናይ ስርዓት ህግደፍ ዝተሰምዐ ዕላዊ መግለጺ ኣይነበረን። ስለምንታይ? እንታይ እዩ ምስጢሩ? ብወገነይ ካብ ሕሉፍ ተመክሮይን ኣስተብህሎይን እቲ ርኹስ ጸጥታዊ ውዲቶምን ዘለኒ ተመክሮ ክገልጽ ከለኹ ኣይተጨነቕኩሉን። ስለምንታይ? ኩሉ በብመዓልቱ እቲ ሓቂ ክመጽእ እዩ ዝብል እሙንቶ ብምህላው ክሳብ እዚ ስምምዕ እዚ ምስ መራሒ ህግደፍ ተሰማሚዖም ከም ዝኣወጅዎ ዝብል እምነትን ውልቃዊ ጥርጣሬን ኣሎኒ። ስለዚ እንሆ ጨቋኒ ስርዓት ህግደፍ ን27 ዓመት ህዝብና ኣብ መደበር ስቅያት ሕሱም ድኽነትን ማእሰርትን ግፍዕን መንእሰያትናን ህዝብናን ኣብ ስደት ኣልቦ ዕስክርና ጅሆ ሒዙ ኣደታት ስደት ቅዝበት ንግዲ ህዋሳት ደቂ ሰባት ሲናይ እስራኤል፣ ሱዳን፣ ሰሃራ፣ ሊብያ፣ ህልቀት ውቅያኖስ ንግዲ ደቂ ሰባት ኮይና ሃገርናን ህዝብናን መንእሰያትናን ዓለም ብዓለሙ ብኣና ይበካ ኣሎ። እዋ ወየን ኩለን ተቃወምቲ ውድባት በርጌሳውያን ማሕበራት ደለይቲ ፍትሒ ደለይቲ ለውጢ እስከ ን27 ዓመት ሓደ ናይ 57 ዓመት ተመክሮን ዝውንን ውድባትን ሰልፍታትን እንታይ ገይረን እንታይ ከይገብራ ኣለዋ ንዝብል ምልክት ሕቶ ዓብዪ እዩ። ንታሪክ ወይ ንምስክር ዝድህሰስ ህዝቢ ዝተጠቕመሉ ወይ ጭቡጥ ዘይብሉ ኮይኑ ብዙሕ ፍረ ኣልቦ ወይ መግለጽታት ንዑ ምኽኑይ ዝኾነ ሃልክታት መልስታት ኣይሰኣኑን እዮም። ማለት ቂሐ ጽልሚ ዝኾነ ውዳቤታት፣ ጉራማይለ ስነ ሓሳባት፣ ሕሉፋት ትሕቲ ሃገራውነት ስምዒታት ዝሓዝሉ እዋናውያን ዘይኮኑ መልስታት ክህልዉ ከም ዝኽእሉን ከም ዘመኽንዩን ግምት ስለ ዘለኒ እዚ ክትኽእል መዓዲት ወይ ከማን መዘኻኸሪት ግጥሚ ደርበስበስ ክብል ኣፍቅዱለይ። መራሕቲ ደንበ ተቃውሞ ተረድኡ ስምዑ ምኽሪ፣ ጽኑዕ ሓርነታዊ ቃልሲ ዘሪእኹምሉ ፖለቲካዊ ቁሪ፣ ዝመሓልኩምሉ ብስውኣት እትጠልሙ ሕድሪ፣ ነጻ ፖለቲካዊ ውሳኔ ዓቅብዎ ብኽብሪ፣ ነዛ ልዕልቲ ሃገር ብማንም ከይትድፈር ነውሪ፣ ህዝባዊ ማዕበል እሙን መሳርያ ንህግደፍ ኣሕጻሪ ዕምሪ። መራሕቲ ናይ ንግሆ ይኣኽለኩም ስልጣን ገባቲ ትሪ፣ ብሃይማኖት ብብሄር ውደባ ፈጢርኩምልና ሰሪ፣ ሓድነት ህዝብን ሃገር ተመርኪሱ ንሱ እዩ እንኮ ኣሳሪ፣ ሰላማዊ ዲሞክራሲያዊ ኣገባብ እዩ ውሑስ ብልጹግ መንበሪ። ሙሉእ ህዝቢ ጠለቡ ሰላም ፍትሒ ስኒት፣ ኣይለኣኸናን ዘይናቱ ክንልቃሕ ናይ ጎረቤት፣ ስነ ፍልጠት ሓቂ ተዛረቡ ከይወሰኩም ምኽኒት፣ ክሰምዓኩም መንእሰይ ኣረጊት ምስ ሰራዊት። ኣንቱም መራሕቲ ተቃወምቲ መዓስ ኢኹም ትልብሙ? ካብ 1961 ክሳብ ሎሚ ዝነበረ ተመክሮ ጥዑዩ ሕሙሙ፣ ናጽነት ሃገር ወሊዱ እዩ ንባዕዲ ብዘየዳግም ስዕረት ሃሪሙ፣ 27 ዓመት ብህግደፍ ክዳኽ ክስደድ መብጻዕኡ ተጠሊሙ፣ 27 ዓመታት ናታትኩም ቃልሲ ኸ እንታይ ኣፍርዩ? እንታይ እዩ ኸትርጉሙ? ነብስኹም ሓቲትኩም ንጹር መልሲ ሃቡ፣ ውዲት ኣይትእለሙ። ኣኺላ እያ እታ ግዜ ኩሉ ፈሊጥዎ ተግባርኩም ዓለም ብዓለሙ፣ ይኣኽለኩም ደጊም ትሩፍ ጽባሕ ስልጣን ክትሓልሙ። ፀሃየ ቀለታ ዕለት 23። ዕለት 24 መላኽ ስርዓት ኢሳያስ እንታይ ኢሉ? መስደምም ንዓለም ገረሞ። ዝፈትዎ ህዝበይ፣ ተወፍየ ዝኸፈልኩ ህይወተይ። ንዓ፣ ንዓ፣ ኣሰረይ ሰዓብ፣ ኣይትጥለም መስርዓይ። መርድእ። ብዕለት 19 ሰነ 2018 ሰሉስ፣ ልክዕ ሰዓት 7 ድሕሪ ቀትሪ፣ ገዲም ተጋዳላይ ገዛኢ ኪዳነ፣ ኣባል ፈጻሚ ሽማግለ ግንባር ሃገራዊ ድሕነት፣ ድሕሪ ናይ ነዊሕ ሕማም ኣብ ከተማ ዮትቦሪ ሃገረ ሽወደን ዓሪፉ። ሓው ስዉእ ገዛኢ ኪዳነ፣ ኣብ ሓደ ግዜ ኣባል ናይ ፈነዋ ሬድዮና ድምፂ ሓርነት ስለ ዝነበረ፣ ከም ኣባላት ጥልቂ ሓዘን እናተሰማዓና፣ ናይ ሓዘን ተኻፈልቲ ምዃንና ንገልጽ። ገዲም ተጋዳላይ ገዛኢ ኪዳነ፣ ኣምላኽ ኣብ ሰቲ ለምለሙ ገነቱ ክቕበሎ፣ ንስድራ ቤቱን ብጾቱን ከኣ ጽንዓት ሂቡ፣ ጠሊ ይግደፈሎም ብምባል ናይ ሓዘንና ተኻፈልነት ንገልጽ። ምምሕዳር ሬድዮ ድምፂ ሓርነት፣ ኣህጉራዊ ውህደት ሃገረ ሽወደን። ክቡራን ተኸታተልቲ መደብና እምበኣረይ፣ እታ ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ንህልው ኩነታት ኢትዮ ኤሪትርያ ዝኸይድ ዘሎ መናወራትን ኣብ ግምት ምእታው ስቓይ ክልቲኡ ህዝብታት ንምቅላል ድኾን ይሕግዝ ዝብል ርእሲ ኣንቀጽ እስኪ ንስማዕ። ኣብ ቀረባ መዓልትታት ኣብ መንግስቲ ኢትዮጵያን ኣብ መንግስቲ ኤርትራን ከም ሓድሽ ናይ ንዛተ መጸዋዕታ ምስ ቀረበ፣ ብወገን መንግስቲ ኤርትራ ደሃይ ምጥፍኡ ናይ ብዙሓት መዛረቢ ኮይኑ ጸኒሑ። ናብቲ ምጽቃጥ ምኽንያት እንታይ ክኸውን ከም ዝኽእል ገለ ብዙሓት ወገናት ግምታቶም ክህቡ ዝጸንሑን ኣዘራርቢ ዛዕባን ነይሩ። ድሕሪ 15 መዓልትታት ብምጽባይ ከኣ እንሆ ውልቀ መላኺ ኢሳያስ ብምኽንያት መዓልቲ ሰማእታት ኤርትራ 20 ሰነ 2018 ኣብ ጸጸራት ዝተሰናደአ ጽምብል ኣብ ኢትዮጵያ ዘሎ ኣወንታዊ ኩነታት ንምርዳእ ንልኡኽና ናብ ኣዲስ ኣበባ ንሰድድ ኣሎና ዝብል ሓረግ መሊስዎ። እዚ ኣባህላ እዚ ሓቂ ድዩ ወይ ሕጂ ጀሚሮም እዮም ነቲ ኣብ ኢትዮጵያ ዘሎ ኩነታት ክፈልጥዎ ወይስ ኣቐዲሞም ዘዳልውዎ ሕብስቲ ክቆርሱ እዮም ዝኸዱ ዘለዉ ዝብል ሕቶ ዘልዕል ከኣ ናይ ኩሉ እዩ። ሰልፊ ዲሞክራሲ ህዝቢ ኤርትራ ኣቐዲሙ እቲ ኣብ መንጎ ክልቲኡ ሃገራት እተፈጥረ ጎንፂ ብሰላማውን ሕጋውን መዓልቦ ክግበረሉ ክጽውዕ ከም ዝጸንሐ ዝፍለጥ እዩ። ብመንጽር እዚ እቲ ናይ ንዛተ ቁሩብነት ጠቓሚ፣ ዘተኣማምን ነባርን ክኸውን ንሓባራዊ ረብሓታት ናይ ክልቲኡ ኣህዛብ ዘውሕስ ምስ ዝኸውን ጥራሕ እዩ ኢሉ ኸዓ ይኣምን። ካብዚ ሓቂ እዚ ምንቃል እዩ ኸዓ ሰልፊ ዲሞክራሲ ህዝቢ ኤርትራ ኣብ ዞና ቀርኒ ኣፍሪቃ ሰላምን ቅሳነትን ሓባራዊ ምጣኔ ሃብታዊ ዕብየትን ምድግጋፍ ክረጋገጽ ምቅላስ ምስ ኩለን ሃገራት ኣብ ሕድሕድ ረብሓታት ብምክብባር ጣልቃ ዘይምትእትታውን ዓለም ለኻዊ ውዕላት ናይ ሰብኣዊ መሰላት ምኽባርን ዝተሰረተ ዝምድና ምፍጣር ዝብል ኣብ ፖለቲካዊ መደብ ዕዩ ንኣህጉራዊ ዝምድና ዝምልከት ክፍሊ ኣስፊርዎ ዘሎ። ሰኣን ከምዚ ዝኣመሰለ ቦናን ሕድገትን ምግባር እዩ ኸዓ ዝሓለፈ ሓያሎ ዓመታት ንህዝብና ክልቲኡ ሃገራት ከቢድ ማህሰይቲ ዘውረዶ ናይ ኣይ ሰላም ኣይ ውግእ ኩነታት ዝጸንሐ ብሰንኪ ናይ ሰንፈላል ኩነታት ከዓ እዩ እቲ ኣብ ልዕሊኡ ክልቲኡ ሸነኻት ስቓይን ሰንፈላልን ሳዕሪሩ ዝጸንሐ። ሕጂ ዶብ ከይተሓንጸጸ ብዘይ ቅድመ ኩነት ክንዛረብ ንኽእል ኢና ዝብል ሓሳብ ምምጽኡ ድማ ነቲ ክልቲኡ ህዝብታት ዝሳቀየሉ ዝጸንሐ ኩነት ናብ ምቕያር ኣንፈት ዝህብ እዩ። ብመሰረቱ ኢሳያስ ንዝኾነ ይኹን ስጉምቲ ምስ ናቱ ጉጅልኡን ኣብ ስልጣን ምቕጻል ከም ዝዕይሮ ዘዛርብ ኣይኮነን። ንህዝቢ ኤርትራ ጉጉይ ኩነታት ዓይነት ሕሰም መከራ ዝግበረሉ ዘሎ ቀንዲ ምኽንያት እውን ንሱ እዩ። ሎሚ ነቲ ቅድም ዝተሓሰሞ ዝነበረ ሕራይ ንዘተ ናይ ምባል ምኽንያት እውን ካብዚ ወጻኢ ዝረአ ኣይኮነን። ካብዚ ሓሊፉ ኢሳያስ መናሕሰይ እንተዝኸውን እቲ ዓፊንዎ ዝጸንሐ መሰላት ውሕስነት ብዘለዎ ኣግባብ ፈቒዱ ነቲ ኣብ ልዕሊ ህዝቢ ኤርትራ ኣውሪድዎ ዘሎ ሰፍ ዘይብል ዘቤታውን ናይ ማዕቀብ ኣርዑት ሓጺን መልዓሎ። ኣብቲ ነቲ መጸዋዕታ ናይ ምቕባል መደርኡ በዚ ኣጋጣሚ እዚ ኣቢሉ በዓል ኣሜሪካ ክዕረቕ እሞ ንሳተን ድማ ዕድሜኻ ኣብ ስልጣን ይንዋሕ ኢሎም መሪቖም ክህብዎ ክትከቦ ክትህበሉ ዝወጠነ ምዃኑ ኸዓ ኣንጸባሪቕዎ ኣሎ። ስለዚ ህዝቢ ኤርትራ ናብ ክመጽእ ዝኽእል ሰላም ተጠቃሚ እኳ እንተኾነ በየናይ ሕሳብ ይመጽእ ግና ክንርድኦን ክንከታተሎን ይግባእ። ከምዚ ቅድሚ ሕጂ ብተደጋጋሚ ዝገለጽናዮ ንሕና ህዝቢ ኤርትራ ኮነ ናይ ለውጢ ሓይልታት ምምሕዳር ኢሳያስ ናይ ጭቆና መሓውሩ ክንቃወመሉ ዘጽንሓና ንክንቃወመሉ ዘለና ንመጻኢ እውን ክሳብ ዓወት ክንቃወመሉ ቀንዲ ምኽንያት ዝኾነና ምስ ኢትዮጵያን ካልኦት ጎረባብቲ ሃገራትን ውግእ ከፊቱ ህልቂት ስለ ዘስዓበ ጥራሕ ኣይኮነን። እንታይ ደኣ ውድባትን ተቃውሞናን ቅድሚ ጉጅለ ኢሳያስ ምስ ኢትዮጵያ ኮነ ምስ ካልኦት ጎረባብቲ ውግኣት ምኽፋቱ ዝነበረ ኸዓ ናይ መረጋገጽን መርትዖታትን እዩ። ስለዚ እቲ ቀንዲ ኣንጻር ጉጅለ ህግደፍ እንቃወመሉ ዘለና ምኽንያት ካብታ ብመስዋእቲ ደቃ ህያው ዝኾነት ኤርትራ በኺሩ ዘሎ ሰላም፣ ልምዓት፣ ፍትሒ፣ ዲሞክራሲ፣ ሕገ መንግስቲ ምሕዳር፣ ምኽባር መሰላት ምሕላው ምውሓስ፣ ኣብ ሃገርካ ብሰላም ናይ ምንባር ናጽነት እዩ። መሰረታዊ ሕቶ ህዝቢ ኤርትራ ተፈቲሑ ዝበሃል ከዓ እዞም ዝተዘርዘሩ ካልኦት ኣብ ኤርትራ በኺሮም ዘለዉ መሰላት ህዝቢ ዲሞክራሲያዊ ተሳትፎኡ ብዘጽደቆ ሕገ መንግስቲ ውሕስነት ምስ ዝረክብ ጥራሕ እዩ። ምዚ ግና ኣብ መንጎ ኤርትራን ኢትዮጵያን ዝጸንሐ ጉዳይ እንተተፈቲሑ ልብና መሊእና ኩሉ ዓቕምና ወዲብና ናብ ውሽጣዊ ጉዳይና ከነድህብ ስለ ዘኽእለና መሰረታዊ ዓወት ከነመዝግብ ጽልዋ የብሉን ማለት እውን ኣይኮነን። ብኽንድኡ ደረጃ ንጉጅለ ኢሳያስ ካብ ለውጥን ምህዳም ህዝቢ ንምድንጋር ክጥቀመሉ ዝጸንሐ መማሳመሲታት መሳኹቲ ስለ ዝዓጸወ ከዓ ተወሳኺ ኣወንታዊ ነጥቢ እዩ። በዛ ኣጋጣሚ እዚ መንግስቲ ኢትዮጵያ እውን ጉርብትናዊ ረብሓ ክልቲኡ ህዝብታት ውሕስነት ክረክብ ምስ ህዝቢ ዝማእከሉ ዝነበረ ፍትሓዊ ምምሕዳር ብምጉርባት ምዃኑ ከይዝንግዕ ከዓ ነዘኻኽሮ። ካብዚ ሓሊፉ ሓቀኛ ናይ ህዝቢ ምስ ዘይኮነ መንግስቲ ዝግበር ዝምድና ውሕስነትን ቀጻልነትን ከም ዘይብሉ ይስሕቶ ኢልና ዝብል እምንቶ እውን የብልናን። ኣብ ኤርትራ ዝፍጠር ጸረ ዲሞክራሲ ኮነ ዲሞክራሲያዊ ምዕባለ ኣብ ኤርትራ ገንፊሉ ናብ ኢትዮጵያ ከም ዝፈስስ ከነስተብህል ነዘኻኽሮ። እቶም ንጉጅለ ኢሳያስ ንሓንሳብ ክቐጽዕዎ ንሓንሳብ ከኣ ክምርቕዎ ናይ ግዳም ወገናት ዝርከቡ ዘለዉ ኩሉ ግዜ ነቲ ህዝብና ብሰንኩ ዘሕልፎ ዘሎ መዳርግቲ ዘይብሉ ጭቆና ኣብ ግምት ከእትውዎ ከኣ በዛ ኣጋጣሚ እዚ ነዘኻኽሮም። ብሓባር ንስራሕ ከነድምዕ፣ ብሓባር ነድምጽ ከነስምዕ። ዘለኣለማዊ ክብሪ ንሰማእታትና። ሰልፊ ዲሞክራሲ ህዝቢ ኤርትራ። ክፍሊ ዕዮ ዜና። ክቡራን ተኸታተልቲ መደብና፣ ምስ ብዙሕ ይቕሬታ ናይ ስዉእ ገዛኢ ኪዳነ ሓዘን ዝግበረሉ ዘሎ ቦታ ኣብ ሂሲንገን ፍሪስክቬደር ቶርየት እዩ። ናይ ቀብሩ ስነ ስርዓት ግን ሰኑይ ክፍለጥ ከም ምዃኑ ቀጺሉ ኣብ መርበብ ሓበሬታታት ክትከታተሉ ንሕብር። ብምቕጻል ክቡራን ተኸታተልቲ መደብና እምበኣረይ፣ እቲ ህዝብና ኸ እንታይ ይብል ኣሎ ዝብል ገና ኣይተረስዐን። ሕጂ መዛዘሚ ናይዚ መደብና ናይ ሎም መዓልቲ ብሓንቲ ግጥሚ ክንፋነወኩም ኢና። እዛ ዓባይ ዳዕሮ ከተጽለኒ፣ ኣቦይ ዝተኸለያ መስለኒ። እዛ ዓባይ ዳዕሮ ከተጽለና ዝገበረሉ ዋና። እንታይ ደኣ እሞ ኣቕጽልታ እናረገፈ፣ ስቕ ኢሉ ዝዕዘብ ጉንዲ እናተረፈ። ጉንዲ እኮ መልክዕ የብሉን ብዘይ ቆጽሊ፣ ከም ጥራሕ ዕርቃኑ ሰብ ማለት እዩ። ንዑ ደኣ ከም ብሓድሽ ጽቡቅ ጌርኩም ዕየዩ፣ ፈታዊኹምን ጸላኢኹም ከኣ ኣለልዩ። ውልዶ ተኽሊ ለምለም ዘይዓንተረ፣ ብብርቱዕ ሓለንጊ ልቡ ዝሰንበረ፣ ብህፃኑ እንድዩ ካልእ ከይሓስብ ዝደንቆረ፣ ፍርያት ኣልቦ ዝጸዓረ እንተጸዓረ። ክረምቲ ሓሪስካ ቆዑ ዘይተእትወሉ፣ ህይወት እናጠፈት መን ኣሎ እሞ ዝዕዘብ ስቕ ኢሉ። መጸግዒ ስኢኑ እንተወፀ፣ ትኳቦ ልብሲ ኣብ ዝባኑ እንተጌጼጸ፣ ጥዒምዎ ኣይኮነን ካብ ቤቱ ዝወፀ፣ ሓቂ ኸኣ ካብ ሓዊ ማይ ዝመረጸ። ልዕለይ ከም ዝፈልጦ ትሕሰብ መከራ፣ ኣብ ስተጅ ወፂኻ ብዓውታ ፈኸራ፣ ጸጊቢ ወፂኡ እናበልካ ዓብ ጃህራ፣ ዓኽ ወይ ኣነ ረኻቢ መከራ። ኣቦኡ ምድሪ ብእዋኑ ሃገር ዝገደፈ፣ ኣጆኻ እናበለ ናብ ሓዊ ዘጽደፈ፣ ምስ ውላዱ ኮይኑ ሕጂ ዝደገፈ፣ መናዩ ኤርትራዊ ኣስተውዕል መንእሰይ። መናዩ ሕሉፍ ሃገራዊ ኣበይ ኔርካ ቀደም ህዝቢ ኸእዊ፣ ሎሚ ትኸውን ሕሉፍ ኤርትራዊ፣ መጥፊእ ሃገር ባዕዳዊ፣ ውሽጢ ውሽጢ ሃገር መዕነዊ። ቅድሚ ናጽነት ኣብ ደገ፣ ድሕሪ ናጽነት ኣብ ደገ፣ እንታይ ኮይኑ ድሕሪ ናጽነት ቤቱ ዘይኣቱ? ቁሩብ እስከ ሕሰቡ ገምቱ፣ ዕድሚኡ ተወዲኡ እንታይ ኮይኑ ዘይኣቱ? ኣስተውዕል ወዲ ገርህ ልባ፣ እዚ ግዜ መዛኒ ሓያል እዩ ዝፈቱ። ትገርሂ ቅድሚት ተሰሊፉ፣ ኣይተመልሰን ከይዱ ሽሙ ገዲፉ፣ ትጸሊም ሓተላ ታሪኽ በሰላ ገዲፍና ዘይሃስስ። ሃየበል፣ ሃየበል ንምሸቱ ኣጆኻ ተሃውዒ ዕድመ፣ ተጓየ ግዜ ከይሃደመ፣ እርጋን ከየርከበ፣ ብርኪ ኢድ ከይሃበ፣ ሃየ ሕጂ ተቐዳደም ተጓየ። ዝጽበየካ ኣሎ ኣብ መሓይር ኮይኑ፣ ንግሆ ምሸት ምጽኣትካ ዘማዕዱ፣ ኣለኹልካ በሎ ንዓኻይ ወሊዱ፣ ምእንታኻዩ ከም ሓሰር ኣብ ሓዊ ነዲዱ፣ ኣለኹልካ በሎ ንዓኻዩ ዘቋምት ዘማዕዱ። ብርሃን ከምጽእ ኣብ ጸላም ዝሰፈረ፣ ተባዕ ኣንበሳ በዓል ድርብ ስረ፣ ኣለኹልካ በሎ ተስፋ ከይጸረረ። በቃ ንቓሕ ተባራበር፣ ንዓኻያ ትጽበ ዘላ ዝሃገር። ዝመጽእ ወለዶ ከይሃስስ መብራህቲ ኩኖ ሎሚ ከም ፋኑስ፣ ኣዕሪኻ ቀንዲ ጸላኢኻ ፍለጦ፣ መብራህቲ ኩን ትጸላም ቆንጥጦ። ክቡራን ተኸታተልቲ መደብና እምበኣረይ ናይ ሎም መደብና በዛ ቁም ነገራዊት ዝኾነት ግጥሚ ንዛዝም ኣለና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ ምባል ንፋንወኩም። ርሑስ ሰንበት ይግበረልና።